መድረኽ ህዝቢ። ድምፂ ወያነ ትግራይ ኣብ ዝተፈላለዩ ከተማታትን ወረዳታትን ክልል ትግራይ እናተዘዋወረ ዝፈጠሮ መድረኽ ሰናይ ምምሕዳር። መድረኽ ህዝቢ። ሰላም ጥዕና ሃበልና ክቡራትን ክቡራናን፣ ዝሓለፈ ሰሉስ ቀዳማይ ክፋል መድረኽ ህዝቢ ጉዳይ ሰናይ ምምሕዳር ከተማ ሽረ እንዳስላሰ ኣቕሪብናልኩም ምንባርና ይዝከር። ብፍላይ ድማ ኣብ ጉዳይ ጸጥታ ከተማ ሽረ እንዳስላሰ እንታይ ይመስል ካብ ህዝቢ ብርክት ዝበሉ ሕቶታትን ርእይቶታትን ቀሪቦም እዮም። እቲ ጉዳይ ዝምልከቶም ዝበሃሉ ኣካላት ካብ ከተማ ክሳብ ክልል መልሲ ሂቦምሉ እዮም። ሎሚ እውን መቐጸልታ ዝሓለፈ ኣብ ጸጥታ ዝተልዓሉ ሕቶታትን ካልኦት ተዛመድቲ ጉዳያት ሰናይ ምምሕዳርን እታ ከተማ ሒዝናልኩም ቀሪብና ኣለና። እሞ በቶም ጉዳያት ጸጥታ ዝቐረቡ ሕቶታት ክንጅምር። ኣብ ጉዳይ መሰረተ ልምዓት ኣድሂቦም ዝተልዓሉ ሕቶታትን መልስታትን እውን ክንቅጽለሉ ኢና። ልዕሊ 500 ሽሕ ዝግመት ናይ ንብረት ቻይና፣ ናይ ቻይና ኣይኮነን፣ ናይ መንግስቲ ኢትዮጵያን ናይ ህዝቢ ኢትዮጵያን ንብረት እዩ። ዝሰረቐ ሌባ ብመኪና ተጻዒኑ ክኸይድ ብህዝቢ ጥቆማ ረኺብና ገለ ንምክልኻል ናይ እንዳ ስላሴ ሒዝዎ፣ ኣርኪቡ ሒዝዎ ማለት እዩ። እንዳ ጀርመን ተረጊሑ ከምጡ ተታሒዞም እዮም። ነቲ ዝሓዞም 200 ሽሕን ሞያ ናይ ገዛኻ ንብረትን ክንሽፍነልካ ስደደልና ኢሎሞ። ብህዝቢ ስለ ተጠቆመ ኣይሰድድን ኢሉ እምበር ኣነ ሓሰይ እኳ ንስሙ ሰዲድዎም። ህዝቢ ግን ናበይ ሰዲድካዮም ክብሎ እዩ። ተኣሲሮም። ተኣሲሮም፣ እቲ ዝኣሰሮም ሰብ እውን ከይፈለጠ፣ እቲ ምክልኻል ገበን ኣይፈለጠ፣ ምፅራይ ሓላፊ ኣይፈለጠ፣ ኣዛዚ ፖሊስ ኣምልቆ ኣቢሉ ሰዲድዎ። ናበይ? ንዓዲ ሓቁ ማለት እዩ። ሌባ የለ፣ ገለ የለ። ንብረትከ? ንብረት ናበይ ሰዲድካዮ? ምስ ከንቲባ፣ ምስ ፍትሒ ተመያይጠ፣ ኣብ መንግስቲ ዘምፅኦ ፀገም ስለ ዘየለ፣ ሰዲደዮ። እዋ፣ ፍትሒ ከንቲባ ኣብዚ እንታይ እዩ ዝእትዎ? ሕጊ ዶ ኣይኮነን ዝኸስስ? ንምንታይ ኢሉ? ኢልና ክንዛረብ ከለና ንሕና ጸላእቲ ተባሂልና። እቲ ዝሓዞም ሰብ ትግራይ ምክልኻል ምጽራይ ዝሰደዶ መሲልዎ ንምጽራይ ክበልዖ ደልዩ ነይሩ። ንምንታይ ኣነ ዝሓዝክዎ ናብራ ሰዲድካዮ? ኣንታ ወዲ ኣነ ኣይሰደድኩን። ዝፈልጦ ነገር እውን የብለይን። ኣዛዚ ኣነ እየ ምስ በለ፣ እዛ መልሲ እዚኣ ምስ መለሰልና፣ ክስዕብ ኣይከኣለን። እቲ ምክልኻል እውን ጸጥ ኢሉ ኣዛዚ ምስ ኮነ ፈሪሕዎ። ምጽራይ ነዚኣ ይስዕባ። ኣነ ምጽራይ ሓላፊ ኮይነ ዘይፈለጥኩ፣ ንምንታይ ንስኻ ተሸሊኽካ ሌባ ሰዲድካ? ኢሉ ክዛረብ ከሎ፣ ምስ ዞባ ሓላፊ ፖሊስ ረዳት ኮሚሽነር ገይሮሞ ኣለዉ። ጽቡቕ ስልጣን ምሃብ ንግሆ ንግሆ ንሕማቕ ዝሰርሕ። እቲ ዝብል ኣበሎ ንሰለኸለኻ የቐምጠና ንዚሎም ነቲ ምጽራይ ናይ እንዳስላሰ ንሰለኸለኻ መዲቦሞ። ነዚኣ ከይስዕባ ማለት እዩ። ነዚኣ ስዒበያ ኣነ። ቀጺሉ ብዕለት 3 ሕዳር 2007 እንዳ ፖሊስ ዳይናይት ሓዲሩ ኣብ ሸድ ሽረ ከቃጽል ዝኽእል ነታጒ ኣፈንዲኦም ኣምሊጦም። ብጅግና ፖሊስ ከዓ ተታሒዞም። በቲ ጅግና ናይ መናኸርያ ዝሰርሕ ነበረ ፖሊስ ማለት እዩ። እቲ ፖሊስ ንሱ እንታይ ተወሲኑ ነበረ? ካብ እሱር እስረኛ ስለ ዘምለጠ ይባረር ኢሉ ወሲኑሉ። ደሓር ጅግንነት ሰሪሑ፣ ደም ሒዙ። ኣንታ ደቀይ፣ ይምሕሮ ዶ ኾን፣ ጽቡቕ ስራሕ ሰሪሑ እሞ ይምሓር ዶ ኾን እንዳለ እናተተስፈና ጸኒሕና። ደሓር ላዕለዎት ኣካላት ክምለስ ኣለዎ ኢሎም ናብ ስራሕ ኣእትዮሞ ነቲ ፖሊስ ንሱ። ካብኡ እዞም ደም ሒዞም ምስ ተታሓዙ፣ ኣበይ እንዳሓደርኩም፣ እንታይ እንዳበላዕኹም ከምዚ ጌርኩም ምርሑና እናተባሃሉ ምስ እንዳረኣኻ ምዝራብ ግን ፍትሓዊ እውን ኣይኮነን፣ ትኽክል እውን ስለ ዘይኮነ፣ ኣነ ስለ ዝግበአኒ ይሰርሕ ስለ ዘለኹ፣ ክሰርሕ እውን ስለ ዝግበአኒ ይሰርሕ ኣለኹ። ካብኡ ንላዕሊ ኣለ ኣግባብ ዝመደበኒ ሰብ እንተሃልዩ ድማ ክሳብ ሕዚ የለን ኢለ እየ ዝሓስብ። ምጥያቕ ይከኣል እዩ፣ መልሲ ምሃብ ይከኣል እዩ። ኔትወርክ ዝበሃል ግን ሕዚ እውን ምስ ዞባ የለ፣ ምስ ክልል የለ፣ ካብ ስራሕ ወፃኢ ርክብ ዝበሃል የለን። ብስራሕ ግን ይመርሑና ኣለዉ፣ ሕዚ እውን ክመርሑና እዮም ፅባሕ እዩ። ኣይነብርን ኣነ እቲ እንዳስላሰ ሕዚ እውን ክቕየር ይኽእል ናብ ካሊእ፣ ካሊእ ሰብ ክመፅእ ክመርሖ። ካልኦት እውን ነይሮም ቅድመይ፣ ዑደት እዩ። እንተዘይኮይኑ እዚ ኣተሓሳስባ እዚ ኣነ እንተዘይመሪሐዮስ ክምራሕ ኣይኽእልን ዝብል ኣተሓሳስባ እንተኾይኑ ባዕልኻ ኢኻ ገዲፍካዮ እምበር ንዓ ምራሕ ተባሂልካ ንውቕሮ። ሕዚ እውን ምምራሕ ይከኣል እዩ ኣብ ዝኾነ ቦታ ማለት እዩ። ድሕሪ ፈቒዱልካ መንግስቲ ምንም ችግር የለን። ፀገም ፀጥታ ከተማ ሽረ እንዳስላሰ ብመሰረቱ መንቀሊኡ ካብቲ ኣብ ኣመራርሓ ዘሎ ሓይሊ እዩ ዝበሉ ወሃብቲ ርእይቶ ኣለዉ። ብፍላይ ኣዛዚ ፖሊስ እታ ከተማ ብዘይ ኣገባብ ናብ መሪሕነት ዝመፁ እዮም በሃልቲ እዮም። እቶም ኣዛዚ ብሽም ምጥፋእ ተኸሲሶም ጥፍኣተኛ ኮይኖም ስለ ዝተረኸቡ ንሓደ ዓመትን ትሽዓተ ወርሕን እስራት ተፈሪድዎም። ናብ ስሩዕ ስርሖም ጥራሕ ዘይኮነስ ናብ ኣዛዝነት እታ ከተማ ክሽወሙ እውን ተገይሮም እዮም። እዚ ድማ ሰነድ መስርሕ ፖሊስ ዝፃረር ተግባር ምዃኑ ኣብቲ መድረኽ ተገሊፁ። ኣነ ቅድሚ ኣብዚ ን21 ዓመት ፖሊስ ኮይነ ሰሪሐ ኣብዚ ወረዳ እዚ ብርትዕ ዝበለ እናተሸለምኩ መፅአ። ሸውዓተ ሰብ ቀቲሉ ተባሂለ ብሓሶት ምስክር ብዘእሰርክዎም ተኣሲረ። ዕድመ ንህዝቢ ሽረ፣ ዕድመ ነቲ ኣመራርሓ ኣፃርይዎም፣ ዝግባእ ኣፃርዩ። ጌጋ እዩ ተባሂለ 13 መዓልቲ ተኣሲረ ይቅርታ ተባሂለ ወፂአ። ብኣንፃሩ መን እዩ ኣሲሩካ እንተልኩምኒ፣ እቲ ሕዚ ኣዛዚ እኒሀ ኣብዚ ወረዳ እዩ። ሸውዓተ ሰብ ቀቲልካ ዝበለኒ ንሱ እዩ። 21 ክሲ እዩ ቀሪቡኒ። 21 ኣብ 13 መዓልቲ ተፃርዩ ነፃ ኮይነ ይብለኩም ኣለኹ። ብቐጥታ ፖለቲካ ፍታሕ የድልዮ እዩ ተባሂሉ ይገምገም ተባሂሉ መፂኦም ገምጊሞሞ። ሽግር ከም የለን ምስ ረኣዩ ነዚ ቅፅዓት ክህብዎ ኣይከኣልን። ምኽንያቱም እምበኣር ናብ ሕጊ ኣትየ ተፃርዩ ዓመትን ትሽዓተ ወርሒ ተፈሪድዎም። ዓመትን ትሽዓተ ወርሒ ተፈሪድዎም ሓሙሽተ ዝሓሰቡ ማለት እዩ። ኣብ ቅድሚ ህዝቢ ይዛረብ ኣለኹ። ህዝቢ ይፈልጦ እዩ። ብቐጥታ ሰሙን ከይገበረ ናይዚ ወረዳ እዚ ሓላፊ ተሸይሙ መፂኡ። ኣብ ፖሊስ ደንቢ ኣንኳን ሓስዩ ብዝተፈላለየ ግዜ ተኣሲሩ ሽዱሽተ ወርሒ እንተሓሊፍዎ ናብ ስራሕ ኣይምለስን። ደንቢ ክትርእዩ ትኽእሉ። መን ደኣ መሊስዎ? ሰብ ሕቖ። ድምፂ ወያነ ትግራይ እውን እዚ ጉዳይ ሒዙ ናብ ኮሚሽን ፖሊስ ትግራይ ኣምሪሑ። ኮሚሽነር ኮሚሽን ፖሊስ ክልል ትግራይ ኣይተ ዘኣማኑኤል ለገሰ ኣብዚ ጉዳይ ተመልኪቶም መብርሂ ሂቦምና ኣለዉ። ዝርዝር ዋና ኢንስፔክተር ገዛኢ ካብቶም ዝጠርዑ ዘለዉ ከሲሶም ኣብ ስራሕ እናሃለወ ስርሑ እናሰርሐ ስርሑ በግባብ ኣይተዋፀአን ኢሎም ከምዚ ገብረና እዩ ኢሎም ከሲሶም ሓደ ዓመት ንላዕሊ ኣፍሪዶምሉ እዮም። ይስርሓዮ ኣይስርሓዮ ኣፍሪዶምሉ ፀኒሖም ሓሙሽተ ወርሒ ከባቢ ተኣሲሩ እዩ ወፂኡ። ብይቅርታ እዩ ወፂኡ። ብዕለት 17 ሰነ 24 ክሳብ 17 2004 ብይቅርታ ተፈቲሑ እዩ ሻው ማለት እዩ። ብይቅርታ ከም ዝፈትሑ ድማ ናይ ቤት ህንፀት መረጋገፂ ዶኩመንት ክትርእዩ ትኽእሉ እዮም። ይቅርታ ተገይሩሉ እዩ ወፂኡ። ሕጊ ናይ ፖሊስ ብዝእዝዞ መሰረት ምስ ስርሑ ዝተኣሳሰረ ጉዳይ ኮይኑ ወንጀል ፈፂሙ ዝተረኸበ ፖሊስ ካብ 3 ዓመት ዘይበልፅ ፍርዲ እንተሃልይዎ ተመሊሱ ኣብ ውሽጢ ሓደ ወርሒ ኣመልኪቱ እቲ ኮሚሽን ክመልሶ ይኽእል እዩ ዝብል ሕጊ ናትና። 32፣ ቁፅሪ 32፣ 1996 ዝነበረ ሕግና እዩ። ይትረፈ ሻውስ ዋላ ሕዚ እውን ይትረፍ 3 ዓመት ተኣሲሩ፣ ካብ 3 ዓመት ክበልፅ የብሉን። ካብ 3 ዓመት እስራቱ ዘይበለፀ ፖሊስ ነቲ ኮሚሽን ወርሒ ኣብ ዘይመልአ ውሽጢ ክምለስ ኣለኒ ኢሉ ኣመልኪቱ እቲ ኮሚሽን ምምላስ ይኽእል እዩ ዝብል እቲ ሕጊ። ይትረፍ እሱስ ሕዚ ናይ ሕዚ ሕጊ እውን ኣውፂእና እኒና። 2006 እንተኾነ 5 ዓመት ኣብ ስርሑ እናሎ ምስ ስርሑ ብተኣሳሰረ ዝተኸሰሰ ፖሊስ ክሳብ 5 ዓመት ብዘይበልፅ እስራት ተኣሲሩ ዝፀንሐ እንተመልኪቱ እቲ ኮሚሽን ንስራሕ የድልየኒ እንተኢሉ ክመልሶ ይኽእል እዩ ዝብል እቲ ሕጊ። ካብ ሕጊ ወፃኢ ኣይተመለሰን። እቶም ሕዚ ዝዛረቡ ዘለዉ ሰባት ባዕሎም ዝፀሓፍዎ ደብዳቤታት ክነሪኦኩም ንኽእል ኢና። መልዐሊኡ ካሊእ እዩ። እዚ ምስ ወፁ ዋና ኢንስፔክተር፣ ኢንስፔክተር እዩ ነይሩ ሻው፣ ማዕረግ ጠይቖም እዮም። ማዕረግ ይወሃበኒ ኢሉ። ይግበሮ ኣይግበሮ፣ እቲ ተፈሪድዎ ዝነበረ ፍርዲ ተፈሪድዎ ስለ ዝነበረ ብሕግና እውን ስለ ዘይፍቀድ ኣይፍቀድን ተባሂሉ ብፅሑፍ ተመሊሱሉ እዩ። ክሳብ ሕዚ ምክትል ኮማንደር እዩ ክኾን ነይርዎ ዋና ኢንስፔክተር ገዛኢ። ተቐፂዑ ስለ ዝነበረ ግን ስለ ዘይሃብናዮ ዋና ኢንስፔክተር እዩ ኮፍ ኢሉ። እምበር በቲ ስሩዕ መንገዲ እንተመፂኡ ብስሩ ምክትል ኮማንደር እዩ ክኾን ዝግብኦ ነይሩ ማለት እዩ። እዚ ምክትል ኮማንደር ኣይኮነን ዘሎ እሱ። ሻው ተኣሲሩ ተቐፂዑ ስለ ዝነበረ ዝተገበረ እዩ ማለት እዩ። እዚ ድማ ባዕሎም እቶም ህዝቢ ዝዛረቡ ዘለዉ ፖሊሳት ኢና ተባሪርና እባ ባዕልና ሓዲግናዮ ህዚ እናስሑ ዘለዉ ዝዛረብዎ ዘረባ ኮነ ተባሂሉ ዝግበር ዘሎ እዩ። በፍጹም እዚ ጠፊእዎም ኣይኮነን። ባዕሎም እቶም ሕዚ ዝዛረቡ ዘለዉ ገሊኦም ኣብ ሓላፍነት ዝነበሩ ሰባት ባዕሎም ደብዳቤ ጽሒፎም እዚ ኣይግባእካን ኢሎም መልሲ ሂቦም ዋና ኢንስፔክተር ገዛኢ ምክትል ኮማንደር ክኸውን ዝግብኦ ኣብ ዋና ኢንስፔክተር ኮፍ ኢሉ እዩ ዝኒኦ። እዚ ትኽክለኛ እውን ኣይኮነን ማለት እዩ። ብዙሕ ግዜ መልሲ ሂብናሉ ኢና። ካብ 2001 ጀሚሩ ካብቲ ዝነበረሉ ግዜ ጀሚሩ ተዋሂቡ እዩ። እንታይ ደኣ እዩ እንታይ እዩ ዘምፅኦ ዘሎ ሕዚ እዩ እቲ ዘምፅኦ ዘሎ እዞም ወፂኦም ዝበሃሉ ገሊኦም ፖሊሳት ኣብቲ UNHCR ንሰርሕ ኢና ዝብሉ ተኣኪቦም ዘለዉ ስደተኛ ከባቢ ባእሲ ዝነበሮም ፖሊሳት እዮም። እዚ ዘእሰርዎ እውን ንሶም እዮም። ዝገበሩ ገይሮም ኮነ ኢሎም ዘእሰርዎ፣ ኮነ ኢሎም ዘእሰርዎ እውን ንሶም እዮም። ስለዚ ባዕሎም እውን እዮም ለቒቖም ከይዶም። ሕዚ ሰፊሕ ንፖሊስ ኮሚሽን ናይ ምፅላም ስራሕ ዝሰርሑ ዘለዉ ሰባት እዮም። ገሊኦም ጥርጣረታት እናሃለወና ዝገደፍናዮም እዮም። እዚኦም ከምዚኦም ዝመሰሉ ሰባት ዕድል ክረኽቡ እንተለዉ ዝገብርዎ ዘለዉ ነገር እዩ። ምንም ምትእስሳር የብሉ። ክሊርሊ። ኣብ ጉዳይ ዝውውር ናይ ሓሶት ገንዘብ ከተማ ሽረ እንዳስላሰ ካብ ተሳተፍቲ መድረኽ ሕቶታት ቀሪቡ። ኣነ ኣብ ወረዳ ሽረ እንዳስላሴ ኣብ እንዳ ኣቶ በላይ ግፍዕያ ዝበሃል ፎርጅድ ገንዘብ ተታሒዙ፣ ፎርጅድ ገንዘብ ምስ ተታሓዘ መርማሪ ክሕዞ ዝግብኦ ኣዛዚ ፖሊስ ግደይ ዝበሃል ሒዝዎ እቲ ፎርጅድ። እቲ ፎርጅድ ተታሓዘ ተቐይሩ ካልእ ገንዘብ ክምርመር ተገይሩ ናፃ ክወፅኡ ገይርዎ። እዚ ጉዳይ እዚ ስለ ዝፈልጥ ኣነ ኣብ ዝተፈላለየ ስለ ዘልዓልክዎ ንዓይ ምስ ደምሒት ዝበሃሉ በረኻታት ትግራይ ትራኸብ ኢኻ ተባሂለ ተኣሲረ። ኣብዚ ወረዳ እዚ ወርሒ፣ ኣብ መቐለ ወርሒ ተኣሲረ። መዝገበይ ብ42 ተዓፅዩ ምንም ዘይጥየቕ ነገር ምስክር የብሉን። ጥራሕ እታ ሽመይ ሒዘ እያ ትንብልበል ነይራ። ክልል ትግራይ ዓፅዮሞ። 2 ዓመት ገይሩ ካብ ዝዕፆ መዝገበይ። ካብቲ ኣመራርሓ እታ ከተማን ዞባን ዝተዋህበ መልሲ ፀገም ከም ዘሎ ብምእማን መንቀሊኡን መፍትሒኡን እንታይ ክኸውን ይኽእል ኣብ ዝብል ተወሳኺ ሓበሬታ የድልዮ ነይሩ። ስለዚ ኮሚሽነር ኮሚሽን ፖሊስ ክልል ትግራይ ኣይተ ዘኣማኑኤል ለገሰ ዝስዕብ መብርሂ ሂቦምሉ ኣለዉ። ሓደ ናይ ሓሶት ገንዘብ ዝንቀሳቐሰሎም ከባቢ እውን ሰሜን ምዕራብ እዩ። ትኽክል እዩ። እቲ ሕብረተሰብ ዘልዕሎ ዘሎ ትኽክል እዩ። ኣብ ሓደ ሓዲኦም ምርመራታት ህዝቢ ዋላ ባዕልና ፖሊሳት እውን ዘይንዓግነሎም ዘይዓገብናሎም ምርመራታት ስለ ዘሎ እዚኦም ቅሬታታት ተስዒቦም እዮም ብወቕቱ ማለት እዩ። እዚ ካብቶም ዘልዐልካዮም ክልተ ኬዝ እየን እተን ኣነ ዝፈልጠን ኣብ ሽረ እንዳስላሰ ጫብጫብ ዘብላ ኬዝስ በቲ ዞን ኣቢለ ዝፈልጠን ሓበሬታታት እሰን ነቲ ህዝቢ እውን ዝተረዲኡ ምንቅስቃሳት ክገብር እውን ጠቐምቲ ስለ ዝኾነ ብመሰረቱ ኣብዚ ከባቢ እዚ እቲ ናይ ፎርጅድ ምንቅስቃስ ምስዚ ናይ ወርቂ ከምዚ ዝመሰለ ሙቕ ዝበለ ናይ ማዕድን ናይ ግዛዕ ምንቅስቃሳት ኣብ ዝገበሩሉ ከባቢ እዮም ብዙሕ ግዜ ዝብትንዎ። ኣብቲ ገጠራት ዝብትንሉ ምልክታት ኢኻ ትርኢ በብግዚኡ ማለት። 2005 ጥቅምቲ ወርሒ ፎርጅድ ኣሎ ዝብል ሓበሬታታት ካብቲ ህዝቢ መፅዩ ጥቆማታት ናብቲ ዞባ ፖሊስ ጥቆማታት እዩ መፅዩ። እቲ ዞባ ፖሊስ ነቶም ወረዳ ፖሊስ ኣብቲ ከባቢኦም እዚ መፂኡ ዘሎ ኣሎ ዝበሃለሉ ዘሎ ከባቢ ጥቆማ ፈተሻታት ከካይዱ ኣብ 04 ቀበሌ እዮም ኣዚዞም። እና እቲ ዝኣዘዝዎ እንታይ እዩ? ኣብ 04 ቀበሌ ድሓር በዚ ተኣዚዙ ዋና ኢንስፔክተር ክብሮም ዝበሃል ሓደ መርማሪ እቲ ኢንፎርሜሽን ተነጊርዎ ክፍፅም እዩ ተላኢኹ። ድሓር ኣብኡ ምስ ከደ ቅድሚ ምኻዱ ግን ተዓዘብቲ ሒዙ ክኸይድ ኣለዎ። እቲ ሕጊ እሱ እዩ። ተዓዘብቲ ሒዙ ከይዱ ብሕጊ ኣብቲ ዝፍተሽ ዘሎ ፎርጅድ ገንዘብ ናይ ሓሶት ቅርሺ ኣሎ ኣብ ዝበሃል ገዛ እቶም ተዓዘብቲ ገይሩ በቲ ናይ ፖሊስ ኤቲክስ ናይ ምርመራ ሕጊ እዚ ክፍፅም እዩ መደብ ተዋሂብዎ። እዚ ገይሩ ምስ ከደ ብርክት ዝበለ ቅርሺ ኣብቲ እንዳተን ተኸሰሲ ዝበሃላ ዘለዋ ሰበይቲ ኣብ ዱርጀን እዩ ተረኺቡ። ሕዚ 4900 ቅርሺ ፈልዩ ካብኡ እዚ ፎርጅድ ይኸውን እዩ ኢሉ ካብተኡ ዝረኸቦ ገንዘብ ፈልዩ እዩ ሒዙ። ድሕሪ ባዕሉ እዩ ኣነፃፂሩ። እዚ ፎርጅድ ክኾን ይኽእል፣ እዚ ፎርጅድ ኣይኸውንን ኢሉ ማለት። ካብኡ እቲ 4900 ቅርሺ ሒዙ ናብቲ ፖሊስ ጣብያ ከይዱ። እቲ ዝተረፈ ካሊእ ቅርሺ ግን ገዲፍዎ ዝኸደሉ ኩነታት እዩ ዘሎ። ናብቲ ፖሊስ ጣብያ ምስ ከደ እውን እንደገና ተመሊሱ ናብቲ ሻቡ ዝነበረ ንግዲ ባንክ እዩ ከይዱ ሒዝዎ ነቲ ገንዘብ። ናብቲ ንግዲ ባንክ ብወነኑ ሒዙ ኣይመዝገበ። መጀመርያ እቲ ገንዘብ እውን ሒዝዎ ዝኸይድ ምዃኑ ምስቶም ተዓዘብቲ ኣይተፈራረመ። ናብቲ ንግዲ ባንክ ሒዙ ሻቡ ግዜ ኣብቲ ንግዲ ባንክ ሓላፊ ነይሩ ዝበሃል ሰብ ምስኡ ተራኺቦም ምሳሕ መሲሖም ብሓደ ድሕሪ ሰዓት እቲ ገንዘብ ኣብ ጅቡኡ ስለ ዝነበረ ተመሊሱ እቲ ገንዘብ ሒዙ መፅዩ እቲ ናይ ሓሶት ቅርሺ ኣይኮነን ዝብል ኢንፎርሜሽን እዩ ሂቡ። እዚ ብርግፅ እቲ ሕብረተሰብ ይኹን ፖሊስ እቲ ዞባ ፖሊስ ኮሚሽን ኣብ ዓብዪ ጥርጥር እዩ ኣትዩ ማለት እዩ። እቲ ሕብረተሰብ እውን ሓሜት እዩ ኣትይዎ፣ እቲ ፖሊስ ኮሚሽን እውን ኣይተቐበሎን። እዚ ሓደ ጉድ ኣለዎ ዝብል ነገር እዩ ኣልዒሉ። ትኽክል እዩ እቲ ሕብረተሰብ። ምክንያቱም ሓደ ካብ ስርዓት ናይ ምርመራ ወፃኢ እዩ እዚ መርማሪ ዝፍፅም ዘሎ። ካብ መጀመሪኡ ክንሰዶ እንተለና እቲ መርማሪ ነቲ ኣብኡ ዝረኸቦ ገንዘብ ሒዙ ክመፅእ እዩ ነይርዎ። ሓደ መሰረታዊ ስሕተት ፎርጅድ እዩ ኣይኮነን ፈሊኻ ንዓ ኣይተባህለን። እዚ ባዕሉ ዝመሰለኒ ኢሉ ፈልዩ እዩ ኣምፂኡ ሓደ። እዚ ሓደ መሰረታዊ ናይ ምርመራና ኤቲክስ እውን ዘይፈቕዶ፣ ናይ ምርመራና ሕጊ እውን ዘይፈቕዶ። እቲ ገንዘብ ከምፅኦ እንተሎ ካብቲ ገዛኦም እተን 4900 ቅርሺ እዚ ከምፅእ እንተሎ እውን ምስቶም ተዓዘብቲ ምስኡ ዝኸዱ እውን ዘይተፈራረመ እዩ። ድሕሪኡ እንታይ እዩ ገይሩ? ናብ ፖሊስ ጣብያ እቲ ገንዘብ ሒዝዎ እዩ ከይዱ። ናብ ፖሊስ ጣብያ ሒዝዎ ምስ ኸደ ናብቲ ዝተላእከሉ ፖሊስ ጣብያ እውን ኣይተመዝገበን፣ እቲ ቅርሺ ዘይተመዝገበ። እዚ ረኺበ ነቲ ተዋሂብዎ ዘሎ መደብ እዚ ፈፂመ ኢሉ ሒዝዎ መዝጊቡ ኣብ መዝገብ ኣስፊሩ ትእዛዝ ተኣዚዙ እዩ ናብ ንግዲ ባንክ ክኸይድ ነይርዎ ከፃሪ። እዚ እውን ኣይገበረን ማለት እዩ። ሳልሳይ ንግዲ ባንክ ምስ ኸደ እውን ብመሰረቱ ምስቲ ኣብኡ ዝነበረ ሓላፊ ብሓደ መሲሖም፣ በቲ ግዜ ዝነበረ ሓላፊ እዩ፣ ምስኡ መሲሖም እዮም መፂኦም። እዚኦም ዓበይቲ መሰረታዊ ስሕተታት እዮም ተፈጢሮም ማለት እዩ። ሓደ ብመሰረቱ እቲ ኣብቲ ድርጅት ዝረኸቦ ገንዘብ እተን እንዳተን ሰበይቲ ሒዝካ ንዓይ ተባሂሉ እምበር እሱ ፍለይ ኣይተባሃለን። ናይ ምፍላይ ዓቕሚ የብሉን። ብኤክስፐርት ዝረጋገፅ ነገር እዩ። እዚ እውን ሓደ መሰረታዊ ጥሕሰት ናይቲ ናይ ምርመራ ሕጊ እዩ ማለት እዩ። ስለዚ እዚ ናይ ቅንዕና ኣካይዳታት ኣይኮነን፣ ናይ ጉቦን ናይ ወገንነትን ኣካይዳታት እዩ ተባሂሉ እቲ ህዝቢ ዘልዕሎ ዘሎ ንሕና እውን ነልዕሎ ዝነበርና ነገር ስለ ዝነበረ ብገበን ይከሰስ ተባሂሉ እዚ መርማሪ እዚ ብገበንን ብዲስፕሊን ናይ ፖሊስ ተኸሲሱ። ብርግፅ ኣሻቡ ከምቲ ንሕና እንፈልጦ ብገበን ተቐፂዑ ድሓር ዞባ ይግባኝ ኢሉ ነፃ ወፂኡ ኢና ንሰምዕ ንሕና። ዜሩ ዜሩ ግን ብወገንና እቲ ናይ ዲስፕሊን ሕጊ ከምዚ ዝመሰለ ወገንነትን ዘይቅንዕናታትን ስለ ዝፈጥር ትኽክል ኣይኮነን ኢልና ቅኑዕ ኣሰራርሓ ኣይኮነን። ብወገንነትን ብጉቦን ዝተገበረ ነገር እዩ ኢልና እቲ ምርመራ መርሚርና ኢና ናብ ኣቃቢ ሕግ ኣሕሊፍና ፍርዲ ቤት ውሳነ ሂብሉ። በቲ ናይ ፖሊስ ዲስፕሊን ድማ ከምዚ ዝመሰለ ናይ ህዝቢ ሓደራ ተቐቢሉ ናይ ህዝቢ ሕድሪ ዘበላሽውን ዝበልዕን ሰብ ድማ ክሰርሕ ስለ ዘይብሉ በቲ ሕጊ ዝፈቕዶ ክባረር እዩ ተገይሩ ማለት እዩ። ዋና ኢንስፔክተር ክብሮም ሕዚ ኣብቲ እንዳስላሰ ከተማ ይርከብ። ምርካብ ጥራይ እንተይኮነ ነቲ ናይ ፖሊስ መስሪያ ቤት እውን ናይ ፖሊስ መስሪያ ቤት ነዚ ጉቦኛ እዚ ብዘይምሕቋፉ እናፀለመ ዝርከብ ሓደ ሰብ እዩ። እዚ እቲ ህዝቢ ዘልዕሎ ዘሎ ነገር ትኽክል ምዃኑ ኢኻ ትርኢ ማለት እዩ። እቲ ካልኣይ ብዕለት 12 መስከረም 2005 እዩ ብዙሕ ናይ ፎርጅድ ምንቅስቃስ ነይሩ። እተን ዕብይ ዕብይ ዝበላ እዚአን ናይ ፎርጅድ ምንቅስቃስ እየን። መስከረም ወርሒ እዩ። ተጠርጣሪ ኣይተ ሽሻይ ዘርኡ ዝበሃል ደስ ኣብቲ ከባቢ ኣስገደ ፅምብላ ወርቂ ዓዲገ እየ፣ ዓዳጊ እየ ዝብል እዩ። እዚ ሰብኣይ እዚ ብመስከረም 2005 303,000 ሙሉእ ሙሉእ ክሊር ተይትገሩ ስራሕ ያው ስሙ ዝልኸይ ስለ ዘይኽእል ነዚ ይለዓለለይ ዝብል ትፓሎ ይለዓለለይ ዝብል ኣብዚ ትፓሎ እውን ብእዋኑ ዘይምልዓል እቲ ናይ ክረምቲ ባዕሉ እውን ዝናብ ዝናብ ምዃኑ እዚኣቶም ዝፈጠርዎ ማለት እዩ። እቲ መዓልቲ ንእሽተይ ምጉታት ነይርዎ እዩ እቲ ዘለኒ ኢንፎርሜሽን። እቲ ፕሮጀክት ናይ 120 መዓልቲ እዩ ነይሩ ትውዕሉ። በቶም ዝበልኩም ፀገማት ዓንተወ ግን ናይ ፓሎ እውን ዘይተላዕለ ነይርዎ፣ ናይ ክረምቲ ምዃኑ እውን ተወሳሲኹ ማለት እዩ። እቶም ሰብ ሞያ ተወሳኺ መዓልቲ እዮም። ኣብ ርእሲ እቲ 120 መዓልቲ 50 መዓልቲ ተወሳኺ መዓልቲ ከም ዝሃብዎ ኣብቲ መረዳእታ ረኺብናዮ ማለት እዩ። ኣብዚኣ እንታይ እያ እታ ክፍተት ኢልና ዝወሰድናያ ደሓር መዓልቲ ክውስኾ እንተሎ ኣብ ርእሲ 120 መዓልቲ ኣሎ እቲ ኦሪጂናል መዓልቲ እቲ ናይ መጀመርያ ውዕል ማለት እዩ። ተወሳኺ መዓልቲ በቶም ዝበልናዮም ፀገማት እዚኣቶም እውን ነይሮም እዮም እሞ ተወሳኺ መዓልቲ ይወሃበኒ ኢሉ ምስ ተመልከተ መዓልቲ ክህብዎ እንተለዉ ኣብዚኣ እንታይ እያ እታ ናይቶም ሰብ ሞያ ከም ክፍተት ትቑፀር? መዓልቲ ክትውስኾ እንተለኻ መጀመርያ ነቲ ፕሮጀክት መኽበሪ ውዕል ዝበሃል ኣሎ፣ ፐርፎርማንስ ቦንድ ዝበሃል ማለት ካብ ፐርፎርማንስ ካብ ኢንሹራንስ ክሳይ የምፅእ እዩ። እቲ ኮንትራክተር ኢንኬዝ ዝኾነ ፀገም ኣብቲ ፕሮጀክት እንተጋጢሙ ብእዋኑ እንተዘይወዲኡ ሰሪሑ እንተዘይረኪቡ ኣለዎ ስምምዕነት ኣለዎ ኣብቲ ውዕል ዝካተቱ። ሕጂ እንታይ ነይርዎ እዩ ካብ ኣፍሪካ ኢንሹራንስ ዝበሃል ውዕል ፐርፎርማንስ ብዓንተኡ መኸበሪ ውዕል እዩ ዝበሃል። መኸበሪ ውዕል ነቲ ጨረታ መኸበሪ ውዕል ዝበሃል ኣተሓሒዙ ነይሩ እቲ ኮንትራክተር ማለት እዩ። ሕጂ ደሓር እንታይ ክገብሩ ነይሮም እቶም ሰብ ሞያ እታ 120 መዓልቲ ቅድሚ ምውዳኣ ተወሳኺ መዓልቲ እንትውዎ እንተለዉ ተወሳኺ መዓልቲ 50 መዓልቲ እንትውዎ እንተለዉ እታ ንጨረታ መኸበሪ ኢሉ ዘምፅኣ ካብ ኣፍሪካ ኢንሹራንስ ዘምፅኣ መኸበሪ ውዕል እውን እንታይ ክትከውን ዝግባእ ክትናዋሕ ይግባእ ነይሩ ማለት እዩ። ሕጂ እዚኣ ኣየናውሕዋን እቶም ሰብ ሞያ ክትናዋሕ ኣይገበሩን። እዚኣ ሓንቲ ክፍተት ኢሉ ዋና ኦዲተር ዝሓበራ እውን እዚኣ ሓንቲ። እታ ካልኣይቲ ጉድለት እቲ ዋና ኦዲተር ዝሓበራ እንታይ እዩ? ብዓንተኡ እቲ ኮንትራክተር እንትጫረት እንተሎ እቲ ኮንትራክተር ሓፂር ምዝገባ ዝበሃል ኣሎ። ካብ ክልልና ዝወሃብ ሓፂር ምዝገባ ዝበሃል ኣላ፣ ቡክ ትወሃብ ኣላ። እቲ ሓፃር ምዝገባ ንሳ እንተየቕረበ እዩ ተጫሪቱ። ሓፂር ምዝገባ ሰየቕረበን። ስለዚ ሓፂር ምዝገባ እውን እንተየቕረበ እውን ኣጫሪትኩሞ ኢኹም እቲ ኮንትራክተር። ስለዚ ካብ ዓንተኡ እቲ ጨረታ በዓሉ ናይ ኣካይዳ ፀገም ኣለዎ ዝብል እውን እቶም ኦዲተራት ሓቢሮም ማለት እዩ። እቲ መዓልቲ ምስ ተወደአ ንሱ ኦረዲ እቲ ፕሮጀክት ገዲፍዎ ዝኸደ ምናምን ኣብ ጥቅምቲ ድዩ ሕዳር እዩ ገዲፍዎ ከይዱ። ኣነ ኣብ ከባቢ ጥሪ መጀመርያ ኣትየ ናብ እቲ ቢሮ ማለት እዩ። 2004 እዩ ንሱ እውን ኣቋሪፅዎ እቲ ስራሕ ጀሚርዎ ነሩ። መጀመርያ ባሶሪ መጀመርያ ከባቢ ኣቋሪፅዎ ከይዱ ስራሕ ገዲፍዎ ወዲቕዎ ከይዱ። ድሒረ ዝኣተኹ ኣነ ብርግፅ ምስቲ ኮንትራክተር ፊት ንፊት ተራኺብና ከም ዝግበር ዝግበር ንብለሉ ምኽንያት ኣይነበረን። ግን ተናእሰ ተናእሰ ግን እቶም ሰብ ሞያ ግን እቲ ኮንትራክተር ከቋርፆ እንተሎ ዝኸድዎ ክያዶታት ግን እንታይ ኣሎ ዝብል ግን ርኢና ኢና። ኩሎም እቶም ኣሎ ቀዳማይ መጠንቀቕታ፣ ካልኣይ መጠንቀቕታ፣ ሳልሳይ መጠንቀቕታ፣ መጠንቀቕታታት ተለጢፎም እዮም እቲ ኮንትራክተር ብኣካል ክርከብ ስለ ዘይከኣለ ያው ብግልፂ ካብኡ ካብ ዝተበጊስና እንታይ ክንገብር ኣለና ዝብል በቲ ናይ ዋና ኦዲተር ዝሓበሮ እውን እንታይ ክንገብር ኣለና ዝብል ንሕና ተመኻኺርና ማለት እዩ። ሽዑ ዋላ ከም ካቢኔ እውን ብርግፅ እቲ ፈፃሚት ዝበሃል ነበረ እቲ ሓባር ኮሚቴ ዝበሃል እዚ እውን እንዳረኣየ ቤት ምኽሪ እውን የልዕሎ ነበረ እቲ ጉዳይ እዚ በቲ ቤት ምኽሪ ዘልዕሎ ነበረ ጉዳይ እውን ክንከዶ ኣለና ብዝብል እቶም ሽዑ እቶም ውዕል ዝኣሰሩ ሰብ ሞያ ባዕሉ ካብኡ ብርግፅ እቶም ሰብ ሞያ ተኣሲሮም እዮም። እቶም ዝረኸቡ ሾም እቶም ኣብ ኢድና ዝነበሩ ሽዑ ኩሎም ኣይነበሩን። ብፍላይ ፕሮጀክት ማናጀር፣ ፕሮጀክት ኢንጂነር፣ ስትራክቸራል ኢንጂነር ዝበሃሉ ኣነ ነርኮ ኩሎም። ክልተ ሰብ ሞያ ግን ነይሮም፣ ኳንቲቲ ሰርቬየርና ገለ ዝበሃሉ ነይሮም። ንክልቲኦም ግን ክልቲኦም ተኣሲሮም ከም ዝነበሩ ኢንፎርሜሽን ኣለኒ። ካብ ኣሲሮም እውን ብውሕስና ዳሕሪ ወፂኦም ማለት እዩ። ንሳቶም እቶም ሰብ ሞያ ግን ንሕና እንታይ ኢና ጌርና ሕጂ? ንሳቶም ብወንጀል እዮም ዝጥየቑ ዘለዉ እቶም ሰብ ሞያ። ብወንጀል ደኣ ንሳቶም ይጠየቑ እምበር እቲ ገንዘብና ግን ስኢሉ ኮንቱ ክተርፍ የብሉን። ኮንቱ ክተርፍ የብሉን። ምክንያቱ መን እዩ እቲ ዋና ጥፋተኛ? እቲ ኮንትራክተር ባዕሉ እውን እቲ ስራሕ ገዲፍዎ ክኸይድ ኣይነበሮን። ገዲፍዎ ምኻዱ ናይ መን ጥፍኣት እዩ? ናቱ ጥፍኣት እዩ። ወይ ተወሳኺ መዓልቲ ይወሃበኒ ኢሉ እዚኦም ፀገማት ኣለዉ እዚኣቶም ኣመዓራርዩለይ ኢሉ ከብቅዕ እቲ ስራሕ ግን ገዲፍዎ ክኸይድ ኣይነበሮን። ስለዚ ዋና ጥፋተኛ ንሳቶም ካብ ብጥፍኣት መዳይ ብወንጀል መዳይ እኳ ንሳቶም ዋላ ተጥየቑሉ ነገር ተሃለወ ብገንዘብ መዳይ ግን ገንዘብ ህዝብን መንግስትን ኮንቶ ክተርፍ የብሉን ብዝብል ግን ክሲ መስሪትና ማለት እዩ። እቲ ኮንትራክተርን እቲ ኢንሹራንስ ካምፓንን ክልቲኦም ተኸሲሶም። ቀዳማይ ተኸሳሲ ሄኖክ ኣያሌው ኮንትራክተር፣ ካልኣይ ተኸሳሲ ኣፍሪቃ ኢንሹራንስ፣ ክልቲኦም ተኸሲሶም ማለት እዩ። ካብኡ ቢሮ ፍትሒ ክሲ መስሪቱ፣ ቀዳማይ ተኸሳሲ ኣይቀረበን፣ ካልኣይ ተኸሳሲ ኣፍሪቃ ኢንሹራንስ ቀሪቡ። ዞሮ ዞሮ ግን ቢሮ ፍትሒ ውሳነ ሂቡ። እቲ ውሳነ ዝሃቦ እንታይ እዩ? ቀዳማይ ተኸሳሲ እዞም ዝበሃሉ ዘለዉ ናይ ቅድመ ክፍሊት 867,829 ቅርሽን እቲ ናይ ውዕል መኸበሪ 982,589 ቅርሺ፣ እዚኦም ብድምሮም 1,850,418 ቅርሺ ክኸፍል ኣለዎ ኢሉ ወሲኑ ማለት እዩ፣ ክልል ማለት እዩ። ካብኡ ምናልባት ካብኡ ንላዕሊ እውን ምሹ ይግባይ ተባሂሉ ነይሩ ይመስለኒ። ኣብ ፌደራል እውን እቲ ኮንትራክተር ኣይቀረበን፣ ብዘየብሉ ከም ዝተወሰነ ሓበሬታ ኣለኒ ማለት እዩ። ከም ተወሰነ ቢሮ ፍትሒ ተኸታቲሎም ከም ዘፍረዱን ክስታይ ኣለና። መጨረሻ ግን እቲ ገንዘብ ኣታዊ ኣይኮነን መስለኒ። እንታይ ኣታዊ ዘይኮነ? እቲ ውሳነ ተወሲኑ እዩ። ንብረት ናቱ ግን ምትእላሽ የድሊ ማለት እዩ። ንብረት ተጠላሊሽካ እንተስ ፊክስድ ኣሴት ዝኾነ ቋሚ ሃፍቲ እንተሃልይዎ፣ ገዛ ዝመሰለ ወይ ተንቀሳቐሲ እውን ካልእ ካልእ ሃፍትታት እውን እንተልዮሞ፣ መኪና ምናምን ዝመሰሉ፣ እዚኦም ሸይጥካ ሕሪጅካ ኣታዊ ምግባር እዩ ዝኸውን ማለት እዩ። ክሳብ እዚ ከም ተኸየደ ግን ኢንፎርሜሽን ኣለኒ፣ እዚአን ክብል ደሊ። ማእኸል ፒያሳ ዝኒአ ፃዕዳ ፓሎ ትሪእዎ ሓፂን ብጨረታ 8,000 ዋግኡ እንዳሃለወ ብዘይ ጨረታ ግን 16,800 ተገዚኡ። ሓደ ብኡ ዓመት ድማ ብጨረታ ምስ መትከሊኡ ምስ ኢንስታሌሽን ብምሉእ እቲ ዝቕበር ዋይሩ መብራህቱ ካብ ባውዝኡ ማለት እዩ 22,000 ኣብ ካሊእ ቦታ ተወዲኡ እናሃለወ ጨረታ ሰነድ ጨረታ ወፂኡ። ሰነድ ጨረታ ገዚኦም ብጋዜጣ ወፂኡ እናሃለወ ጨረታ ጠጠው ኣብልዎ ኢሉ። ጨረታ ጠጠው ኣብልዎ ኢሉ ንሓደ ፓሎ ምስ መትከሊኡ ተኸፈለ 51,000። ብ67 ፓሎ ባዝሕዎ። እዚ ያለ ምንም ጨረታ ወዲእዎ እዩ። ፀገም ኣሎ ኢልና 13 ግዜ ተኸሲስና ረቲዕና። ፀገም ኣሎ ስለ ዘለና ትዝልዎ ነበርና ገምጊምና ንሕና። ከምዚ እናተገበረ እዩ መፂኡ። ካብኡ ኣብዚ ከባቢ እዚ ናይ ኣስፋልት ፀገም ተፈጢሩ። ናይ ኣስፋልት ፀገም ኣሎ ኢሉ መንእሰይ ዓረና ተባሂሉ። ኢማጂን ፀገም እዩ ዓረና ዘብል ነጥቢ እንታይ ኣምፅኦ? ንምንታይ መንእሰይ ትኽክል ተኾይኑስ ሕቶኦም ዘይትምልሱሎም ኢሉ ስለተዛረበ ዓረና ተባሂሉ ብሬድዮ ብናይ ኣሜሪካዊ ቪኦኤ ገለ መለ ሰሚዖሞ ትኾኑ ኢኹም። ተቐዳዲሞም ውሽጦም ተነኺእኻዮም፣ እታ ስርቆም ተነኺእኻዮም መጀመርያ ዓረና ኢኻ ትብል። እዚኣ ትበሃል። ከምቲ ነቲ ፖሊስ ደም ሒዞንዎ፣ እንተ ካሊእኻ ዓረና እዮም ዝብልዎ። ዝገምገመ ሰብ ብዓይነ ቁራኛ ይረአ እዩ። ዝገምገመ ሰብ ክትትል ይግበረሉ እዩ። ዝገምገመ ሰብ ከም ሃናፃይ፣ ከም ትኽክለኛ ዘይኮነ ዝውሰድስ ፍሉይ ክትትል ይግበር እዩ ተባሂሉ ዝተላዕለ እውን ጫፋት ኣለዉ። ከምዚኦም ዝበሉ ተሪኦታት ኣለዉ። በብከባቢና፣ በብትካልና፣ ኣብ ፖሊስ ጥራሕ ኣይኮነን። ምጉጅጃል፣ ምጥቕቓዕ፣ ገለመለ ዝብል ኣብ ገምጋም እንዲና ዘለና፣ ኣብ ገምጋም እንዲና ቀኒና ከምቲ ዝተባህለ ምጉጅጃል ኣሎ፣ ኔትወርክ ኣሎ፣ ምጥቕቓዕ ኣሎ፣ ምትእስሳር ኣሎ። ሶ እዚ ሓደጋ እዩ። ነቲ ስርዓት፣ ነቲ ውድብ ሓደጋ ኢልና ክንወስዶ ክንክእል ኣለና። ምልክታት ኣለዉ እዮም። ስለዚ ክኸውን እንተኾይኑ ትግምግሙ ዘለኹም ኣይትፍርሑ። መፍትሒ ክኸውን እንተኾይኑ ትግምግሙ ዘለኹም ኣይትስግኡ። እዚ ውድብ እዚ ሒዝካ፣ እዚ መንግስቲ እዚ ሒዝካ፣ እዚ መስመር እዚ ሒዝካ፣ እዚ ስርዓት እዚ ሒዝካ፣ ገሊኹም ድማ ተቕርቡ ዘለኹም ተጋደልቲ ኢኹም። ክንሰግእ፣ ክንሸማቐቕ ኣብዚ ውድብ እዚ ኮይና፣ ኣብዚ መንግስቲ እዚ ኮይና ኣይግባእን። ጸገም ኣይነበረን ግን ኣይንብልን፣ ነይሩ እዩ፣ ትኽክል እዩ። ክውሰድ ድማ ክኽእል ኣለዎ። ካብዚ ክንወፅእ ክንክእል ኣለና ዝብል ትኽክል እዩ ማለት እዩ። ሓደ ፀገም ከተማ ዘብሎ ናይ መብራህቲ ሃይሊ ዘሎ ናይ ግልጋሎት ኣወሃህባ እዩ። ካብ ጫፍ ናብ ጫፍ ተዓንተወይ ዝበሃል ዝነበረ ፓሎታት ተዘርጊሑ ኣሎ። ግልጋሎቱ ግን ብጣዕሚ ድኹም እዩ። እንታይ እዩ እቲ ፀገም? ናይ ክኢላ ፀገም ድዩ? ናይ ገንዘብ ፀገም ድዩ? ካብ ካሊእ ዓዲ ገሹ መፂኡ ኣብ ሽረ መብራህቲ እንድሕር ዘይብሉ ክጉብንያ ኣይኽእልን፣ ክዘራ ኣይኽእልን፣ ከስተማቕራ ኣይኽእልን። ተስተማቓር ከተማ እንድሕር ኮይና ሓደ ካብ ፅሬታ እዩ፣ ካልኣይ በተን ዘለዋ ትካላት እዩ። ደሚቐን ክሪኣ ኣለዋ። 20 ገለን ባንኪ ኣትዩ ኣሎ ሕጂ። መዓት ኤንጂኦ ኣለዋ ኣብዚ ከባቢ እዚ። ዕዳጋ እውን ከምቲ ዝድለ ውላ ይኹን እቲ እዋናዊ ኩነታት ገጢምዎ ዘሎ ግን ዝሓሸ ኢልካ ክትሪኦ ትኽእል እዩ። ምስ ከምዚ ተደሚሩ ግን ኣብ ግልጋሎት ኣወሃህባ ናይ መብራህቲ ከምቲ ዝበሃል ዘሎ ናይ ማይ እውን ብክልል ደረጃ እኮ እዩ ክፍታሕ ዘለዎ። እሱ ኣብ ዝሓለፈ እውን ናይ ማይ ድሙ ግድብ ኣሎ ተባሂሉ። ናይ ማይ ድሙ ግድብ ተኸይዱ ተመሪቑስ ኣብ ግልጋሎት ተዋሃቡ ፀገም ኣለዎ። ገንዘብ ይወፅእ ኣሎ። ናይ ክኢላታት ፀገም ድዩ፣ ናይ ኣሰራርሓ ፀገም ድዩ፣ እዚ ግን መንግስቲ ፈትሹ ከመይ ዝበሉ ኮንትራክተራት እዮም ዝወስድዎ ዘለዉ? ጋራንቲ ዘይብሉ ስራሕ ድዩ ዝስራሕ ዘሎ? ስለዚ እዞም ኣብዚ ዙርያ ዘለዉ እዚ ክፍተሹ ኣለዉ። ካብ ስኒት ሆቴል ዘሎ ክሳብ ባንኪ ኢትዮጵያ ሓርኢ እዩ ዝፈስስ ብላዕሊ። ግልፂ እየ ዝዛረብ ዘለኹ። ዝኾነ ሰብ ብኣይ ይሓልፍን ምሸት። ካብ ስኒት ተፀሪጉ ብምሉእ እቲ ሓርእን ሽንትን ተሓዋዊሱ ብኣይ ይኸይድ በቲ ኣስፋልቲ። እዚ ሽረ ሙሉእ ዝርአ እየ ዝዛረብ ዘለኹ ማለት እዩ። ነዚኣ ፍታሕ ዘይህብ ኣመራርሓ እኒኦ ኣብ ሽረ። ስለ ብዛዕባ ውልቅና ትዝርብ እንተውዓልና ነቲ መድረኽ ነይጠልብን ገለ ገሊኡ ብውልቀ ንፈትሖ ንኽእል ኢና። ካብ ቤት ህንፀት ዘሎ ናይ ቤት ህንፀት ሽንቲ ቆልዑ ናይዚ ከተማ ኣብቲ ሓሪኦም ዝፃወቱ። ብዛዕባ ዓድና ንሓስብ ዘሎ እንታይ እዩ እቲ ምምሕዳር? ሕዚ ነዚኣ ከፊሎም ዘለዉ መልሲ ክህቡ እምበር ፀገምና ኢሉ ንምልዓል ብስሩዕ ሓንቲ መዓልቲ ኣልዒሎም ኣይፈልጡ። ንሕናስ ንህዝቢ በዲልና ኢና። ኣይመራሕናዮን፣ ኣየቃለስናዮን፣ ናብ ባይታ ወሪድና ኣይሰራሕናን ዝብል ኣመራርሓ ሰሚዕና ኣይንፈልጥን። ናይ 05 ቀበሌ ከባቢ ስኒት ሆቴል እንደገና ቤት ህንፀት ሽንቲ ቤት እንዳፈንደአ ጠንቂ ፅሬት ከባቢ ይኸውን ኣሎ ዝተባህለ እዚ ርኡይ ነገር እዩ፣ ትኽክል እዩ ማለት እዩ። እታ ናይ 05 ዓባይ ሽግር ትኾን ዘላ እንታይ እያ? እቲ ከባቢ ብፅንዓት ነካይድ ነርና ኢና፣ ናይ ጂኦሎጂ ፅንዓት። ስኒት ሆቴል ጥራሕ ዘይኮነስ ናይ ከባቢ ኦልሞስት ልዕሊ ስኒት ሆቴል ሒዝካ ዘለዉ ቦታታት፣ እስካብ ለካቲት ሆቴል፣ ናይ ቀደም ለካቲት ሆቴል ማለት እዩ፣ ዘለዉ ቦታታት እቲ ቦታ ማይ ናይ ምንታዕ ባህሪ ኣለዎ ማለት፣ ከርሰ ምድሪ፣ ሓያል ከርሰ ምድሪ ማይ ኣለዎ ማለት እዩ። ሕጂ ሽንቲ ቤት ምስ ተመጠጠ ወዲያው እዩ ዝመልእ። ኣብቲ ዝመልአ እቲ ማይ ብናዘረቆ ኣበይ ከይዱ ዘብል ስኒት ሆቴል ኣብ ዓሚቕ ከባቢ ስለ ዘሎ ኣብኣ ናይ ምንታዕ ባህሪ ኣለዎ። ብመሰረቱ ግን ብዝኾነ ይኹን ዝነትዐ ይንታዕ ግን ክምጠጥ እዩ ዘለዎ ማለት እዩ። ማይ ስለ ዝነትዐ ተባሂሉ ብከምኡ ዓይነት ሓደጋ ክበፅሕ ይግባእ ነይሩ። እቲ ከባቢ እውን ይብከል ኣሎ። እዚ ተደጋጋሚ እውን ንክመጡ ንገብር ኢና። ንሳቶም እውን ኩሉ ግዜ ጥርዓን እዩ፣ ወረዳ ዞባ እዮም ዝጠርዑ እቶም ሰብ ትሕዝቶ እውን ማለት እዩ። እኒኣ እውን ካሊእ መማረፂ የብሉን፣ ክምጠጥ እዩ ዘለዎ በቃ። ምኽንያቱ ከባቢ ይብከል ስለ ዘሎ በዚ እዩ ዝውሰድ። ፀገም ግን ይረአ ኣሎ እዩ። ኩሉ ግዜ ኣብ ቃልሲ ኢና ዘለና ኣብዚ ቦታ ንሱ። እቶም ከባቢ እውን ብልክዕ ይማሩ እዮም፣ እቶም ሰብ ጉዳዮም የብሉ እዮም። ግን እታ መፍትሒታ ምምጣጥን ምምጣጥን ጥራሕ እያ በዓል ትሕዝቶ ማለት እዩ። ናይ ቤት ህንፀት እውን ከምኡ ናይ ከርሰ ምድሪ ኣለዎ። እታ ሃናፂ ምብዛሕ እውን ሓዊሱ ሽግር ዘለዎ እዩ። ሕጂ እውን ናይ ምፍንዳእ ባህሪ ኣለዎ። ተደጋጋሚ እንዳብ ነፃ ሓገዝ እውን ንገብረሎም ኢና ብናይ መዛገጃ ቤት መኪና። ኤኒሃው ንሱ እውን ብዝግባእ ክፍታሕ ኣይከኣለን። ሕጂ ምስ ቀይሕ መስቀል ብምርዳእ ሓድሽ ቴክኖሎጂ ጌርና እቲ ማይ እናተፃፈፈ ዝወፃሉ ስርዓት ክፍጠር ያው ምርዳእ በፂሖም እውን ስራሕ እውን ኣብ ከይዲ ናይ ዲዛይን ምውፃእ እዩ ዘሎ። ብኡ ክፍታሐልና ኢልና ተስፋ ንገብር። ቤት ህንፀት እውን ግን ንደገ ክፈስስ የብሉን፣ ኩሉ ግዜ ክምጠጥ እዩ ዘለዎ ማለት እዩ። ስለዚ ከምቶም ካልኦት ናይ ውልቀ ሰባት ዘይቀፃዕናዮም ክኾን ይኽእል እዩ። እዚ ግን መማረፅያ ምምጣጥን ምምጣጥን ጥራሕ። ምኽንያቱ ኣብኡ ከባቢ ብዙሕ ቦታታት ናይ ከተማ ውሽጢ ኣቋሪፁ ዝሓልፍ ስለ ዝኾነ ንሱ እውን ብኽለት ዘኽትል እዩ ዝብል ሓሳብ እዩ ዘለኒ። እቲ ኣጠቓላሊ ተቐሚጡ ዘሎ ኣነ እቲ ገዛ ዝቐመጦ ኣብ ዝበዝሑ ነገራት ትሪኦ ከለኻ ካብ ዕለት 4 ጀሚርና ክልል ጀሚርና ስቲል ሕዚ ኣኸና ዘለና መሰረታዊ ኣፋላላይ ግን የብሉን። ትኽክልን ትኽክልን እቶም ጫፋት ገዲፍካ ኣብ ጠቕላላ ሰናይ ምሕዳር ዘሎ ፀገማትና ርኢና ሓደ ክልተ ኢልና፣ ኣብ ናይ ፀጥታ ስራሓትና ሓደ ክልተ ኢልና ርኢና ኣለና፣ ኣብ ግልጋሎትና ሓደ ክልተ ኢልና ርኢና ኣለና። ካብኡ መሰረታዊ ነገር ከዓ ናይ መብራህቲ ሃይሊ፣ ናይ ማይ ዘሎ ፀገማት እውን ኣካል ፀገማትና ኢልና ወሲድናዮ ኢና። ንኣብነት ናይ ማይ ዝምልከት ሕዚ ናይ ማይ ድሙ ተቐሚጣ ኣላ። ማይ ድሙ ክልል ኢንተርፕራይዝ ሰሪሑ ኣረኪቡና። ግዜያዊ ርክክብ እዩ ተፈፂሙ። ግን ካብ እቲ ምስረት ካብቲ ስራሕ ካብ ትጅምር ጀሚራ እስቲ በብግዚኡ እናተሰበረት ዓብዪ ሽግር ዘለና ኢና። እቲ ወረዳ ባዕሉ እውን ሕዚ ባጀት እናኸኣለ እውን ዝኸድ ዘሎ። ስለዚ ኢንተርፕራይዝ ባዕልቲ ናይ ክልል እውን በስ ዝግባእ በስ ዝኣተወ ውዕል እንዳፈፀመ ዝጎደለ ንብረት እናተክአ ምኻድ እውን ዓብዪ ፀገማት ኣለና። እዚ ክልላዊ ፀገም እዩ። ኣብ መብራህቲ ሃይሊ ዘሎ ፀገም ይፍለጥ እዩ። ወድዓዊ ፀገም ኣሎ፣ ናይ ትራንስፈርመር ሽግር ኣሎ፣ ናይ ቆፃሪ ሽግር ኣሎ። ግን ኣብ ባዕሎም ዘሎ ከዓ ተግባር ተዋሃብ ዓባይ ፀገም ከዓ ኣሎ። ንኣብነት ኣብ 01 መንደር 3 ኣነ ሓንቲ መንደር መሪሐ ሓደ ተጋዳላይ እዩ 5570 ቅርሺ ብሓደ ግዜ ከፊሉ ኣይናተይን ኢሉ ተገዲዱ ከፊልወን። ድሓር ብስርዓት ምስ ከደ ግን ክንደይ ኮይና እታ ትኽክለኛ ክፍሊቱ? 37 ቅርሺ እያ ኮይና። ካብ 5570 ገለን ቅርሺ እታ ትኽክለኛ ፍጀትኡ 37 ቅርሺ እያ ኮይና ተረኺባ። ስለዚ እንታይ እዩ እዚ ኣብቲ ባዕሉ ክሰርሕ ዝግብኦ በዓል ሞያ እውን ቢል ብእዋኑ እንዳንበብካ ሕብረተሰብ በብግዚኡ ክኸፍሎ ዝግብኦ ስራሕቲ ኣብ ምውሳድ እውን ሰፊሕ ዝኾነ ናይ ባዕሎም እቲ ወድዓዊ ፀገም ገዲፍካ እቲ ባዕላዊ ፀገም ግን እናሰፍሐ ዝኸድ ዘሎ ምዃኑ ተሓሳቢ ገይሩ እዩ። ማለት ድማ ተቐሚጡ ዘሎ እዚአን ማእኸል ጌርና እንተረእናዮ ዝብል ሓሳብ ስለ ዘለኒ። ብተበግሶ ድምፂ ወያነ ትግራይ ተዳልዩ ዝቐርበልኩም ዘሎ ፍሉይ ምድላው ህዝባዊ መድረኽ ሰናይ ምምሕዳር ከተማ ሽረ እንዳስላሰ ኣይተዛዘመን። ዝቕጽል ሶሉስ እውን ኣብ ዝተፈላለዩ ርእሰ ጉዳያት ሰናይ ምምሕዳር ኣልዒሉ ተሳታፊ እቲ መድረኽ ዝኾነ ህዝቢ ዘቕረቦም ሕቶታትን ዝተዋሃበ መልስን ሒዝና ቀጻሊ ሶሉስ ክንምለስ ኢና። ብፍላይ ድማ ኣብ ጉዳይ ፍትሒ፣ ኣብ ወሃባ ግልጋሎት፣ ምሕደራ መሬትን ተመን እቶትን ገና ክቐርቡ ዝተዳለዉ ጉዳያት እዮም። ተዛሪብና ኣብዚኣ ክተርፍ የብሉን። 24 ዓመት ዘይተፈትሐ ጉዳይ ሒዘልኩም መፅእ ዘለኹ ንምእማኑ ዘፀግም ሓቂ። ኣነ ከምዚ እንተዝመስለኒ ነይሩ፣ እቲ ንዖም ዝረኸበ የርከበኒ ምበልኩ ኣነ። 4.8 ሚልዮን ቅርሺ ተኸፊልዎ። ዘይሰርሐ ምዃኑ መረጋገፂ ነግረኩም። ኣእማን ዘራገፈን ሰብ እምኒ ከይከፈሎም፣ ሑፃ ዘራገፈን ሰብ ሑፃ ከይከፈሎም፣ ተንዲኖ ኣብኣ ምስ ተራገፋ መንገዲ ዝተወሰነት ጥራሕ ኩዒቱ ነይሩ። ብወረዳ 3 ዓመትን ተዘይተጋግየ 1000 ቅርሽን ይግባይ ምስ ወልድ ድማ ሓደ ናይ ዞባ ፍርዲ ቤት 1 ዓመትን 500 ቅርሽን። እንደገና ተጋጊና ህዝበይ ይለቀና ኢሎ ድማ እንታይ ገሮማ? ሳልሳይ ፍርዲ ይግባይ ተባሂሉ ሳልሳይ ፍርዲ ክወሃቦ ዘለዎ። ዞባ ፍርዲ ቤት እንታይ ገሩ? 1 ዓመትን 6 ወርሕን ሳልሳይ ፍርዲ ቤት ዘለኹ 1 ዓመትን 6 ወርሕን 2000 ቅርሽን ክቕፅዑ ተገይሩ። ሕዚ እውን ይግባይ ኢልና። ክኢላታት እውን ኣለውና። ኣተሓሕዛ እኮ ኣሎ። ሓደ ቢሮ ሓላፊ ክበሃል ተሎስ ቢሮ እኮ እዩ ከፅፍፍ ዘለዎ። ተወፋይነት፣ ብቕዓት ዘለዎም ሰብ ሞያታት ሒዙ እዩ እቲ ቢሮ ክፍቲ ክኾን ዘለዎ፣ ህዝቢ ክግልገለሉ ዘለዎ። ናይዚኦምን ካልኦት ሕቶታትን መልሲ ሶሉስ ተጸበዩና። ሰናይ ግዜ።